ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ርሑስ ዒድ መውሊድ ኣነቢ ንመላእ ህዝቢ ኤርትራ፣ ብፍላይ ድማ ንምእመናን ምስልምና እናተመነና፣ ንሎሚ ሶኒ 18 ጥቅምቲ ፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ሻም ተወልደ፣ ብቐንዲ ነጥብታቱ ድማ እፍልም። መውሊድ ኣነቢ ሎሚ ብልዑል ማዕርግ ተኸቢሩ። ኤርትራውያን ነበርቲ ጫድ ውዳቤታቶም ብምድልዳል ኣብ ሃገራዊ መደባት እጃሞም ከም ዘበርክቱ ኣረጋጊጾም። ሃኮሰ ኣብ ምግራብ ክነጥፋ ንዝጸንሓ ትካላት ናይ ምስጋና ወረቐት ምስክር ዓዲሉ። ኣብ ኣሜሪካ ልዕሊ ፍርቂ ካብቲ ብኣባላት ፖሊስ ዝፍጸም ቅትለት ከይተሓበረ ተሰቲሩ ከም ዝተርፍ ተቓሊዑ። ቱርኪ ወተሃደራዊ ዓቕማ ንምድንፋዕ ዘመናውያን ነፈርቲ ውግእ ኣሜሪካ ክትሽምት ምዃና ኣፍሊጣ። ኣሜሪካን ካናዳን መራኽብ ውግእ ብማያት ደሴት ታይዋን ብምሕላፈን ቻይና ኮኒና። መውሊድ ኣነቢ ሎሚ 18 ጥቅምቲ 2021፣ ማለት 12 ረቡዕ ኣልኣወል 1443 ሂጅርያ ብልዑል ማዕረግ ተኸቢሩ። ምሉእ ትሕዝትኡ ሱሌማን ዑስማን ዓበ ብመልክዕ ጸብጻብ ከቕርቦ እዩ። مرحبا بالقادمين، مرحبا بالزائرين، مرحبا أهلا وسهلا بالضيوف المدعوين. مرحبا بالقادمين، مرحبا بالزائرين، مرحبا أهلا وسهلا بالضيوف المدعوين، بالضيوف المدعوين، بالضيوف المدعوين. ساحنا بقدومكم. ምስ ዘሎ ቅጥዕታት መኸተ ኮቪድ-19 ብውሱን ተሳትፎ ኢማማት መሳጊድን መሻይኽን ካብ ሰዓት 9 ንግሆ ኣብ ኣስመራ ኣፍ ደገ ጃምዕ ኣል ኹለፋ ራሽዲን ዝተገብረ ናይ ኣስታት ሓደ ሰዓትን ፈረቓን ዝክረ በዓል ብኤሪ ቲቪ ብቐጥታ ተፈንዩ። ኣቦ መንበር ጉባኤ እስላም ኣውቃፍ ከተማ ኣስመራ ኣቶ መሓመድ ስዒድ በሺር ኣብ ዘስምዕዎ ቃል፣ እንቋዕ ኣብጽሓና ድሕሪ ምባል፣ ምስ ዘሎ ቅጥዕታት መኸተ ለበዳ ኮሮና ቫይረስ፣ ጽምብል መውሊድ ኣነቢ ብኤሪ ቲቪ ብቐጥታ ምፍናዉ፣ ነፍሲ ወከፍ ሙስሊም ኣብ ቤቱ ኮይኑ ንኸብዕሎ ከም ዝሓገዘ ብምጥቃስ፣ ንዝመጽእ ዓመት ሰናይ ምንዮቶም ገሊጾም። ኣቐዲመ ብስመይን ብስም ኣባላት ጉባኤ እስላም ኣውቃፍ ከተማ ኣስመራን፣ ብምኽንያት ጽምብል ዝኽሪ መውሊድ ነቢ መሓመድ ሰለላሁ ዐለይሂ ወሰለም እንቋዕ ኣብጽሓና ኣብጽሓኩም ክብል ዝስምዓኒ ሓጎስን ባህታን ወሰን የብሉን። ንመላእ ህዝቢ ኤርትራ ኣብ ውሽጥን ወጻእን፣ ንሙስሊሚን ዓለም ድማ ብሓፈሻ ዮሃና ይብል። ዝመጽእ ዘሎ ዓመት፣ እዚ ቀዛፊ ሕማም ኮሮና ቫይረስ ካብ ገጽ መሬት ጠፊኡ፣ ከም ናይ ቀደምና፣ ከምቲ ኩሉ ዓቢ ምስ ንእሽቶ ብሃንቀውታ ዝጽበዮ ጽምብልና ከነተግብር ንረቢ ንልመን። ልዑል ኣላህ ንሃገርና ጸጋታትን ሽሻይን ከፍስሰልና ንልምን። ሙፍቲ ኤርትራ ሼኽ ሳልም እብራሂም ኣልሙኽታር ኣብ ዘስምዕዎ መደረ ድማ፣ ንሃይማኖታዊ ትርጉምን ርዝነትን ዒድ መውሊድ ኣነቢ ዝምልከት ኣስተምህሮ ድሕሪ ምቕራብ፣ ለበዳ ኮሮና ቫይረስ ብምልኣት ክሳብ ዝበንን ንድሕነትና ንዝወጹ መምርሒታት ብምኽባር ግቡእ ጥንቃቐታት ክንገብርን ክንተሓጋገዝን ብምዝኽኻር፣ ኣብ ውሽጥን ወጻእን ዝርከብ ህዝቢ ኤርትራ ብሓፈሻ፣ ንሙስሊሚን ድማ ብፍላይ፣ ከምኡውን ንሓይልታት ምክልኻል ኤርትራ ዮሃንኦም ገሊጾም። فهذه قبسات من أنوار سيرة النبي. እዚ ገለ ካብቲ ብርሃን ዝኾነ ታሪኾም፣ ሰናይ ጠባዮም እዩ። ንሕና እውን ኣሰሮም ክንክተልን ንደቅና እዚ ብሉጽ ዝኾነ ጠባዮም ጌርና ክንኩስኩሶምን ይግብኣና። ክቡራት ተሳተፍቲ፣ ለበዳ ሕማም ኮሮና ቫይረስ ኣስጋእነቱ ከም ዘለዎ ኮይኑ፣ ግቡእ ዝኾነ ጥንቃቐታት እንዳማላእና፣ ነዚ ሕማም ከም ንቡር ወሲድና ክንምክቶ ይግባእ። ገለ ሰባት ኣብ ገለ መሳጊድ ነዚ ግቡእ ዝኾነ ቅጥዕታት ምክልኻል ክጥሕስዎ ይረኣዩ። ስለዚ ብመጀመርያ ናብ ረቢ ንወከል፣ ብድሕሪኡ ንድሕነትና ዝተዋህበ መምርሒ ከይተሃከናን ከይሰልቸወናን ነኽብር። እቲ ምንታይሲ፣ እዚ ቫይረስ ዘይህከን ዘይስልችዎን ኮይኑ፣ ናብቶም ሸለል ዝብሉ ባብ ስለ ዘርሕውሉ፣ ክለኽፎም ተኽእሎኡ ዓቢ ስለ ዝኾነ። ኣብ መደምደምታ፣ ንሚኒስትሪ ዜና ንኻልኣይ ዓመት ነዚ ብቐጥታ ዝፍኖ መደብ ምስጋና ነቕርብ። ንኹሉ ህዝቢ ኤርትራ ኣብ ውሽጥን ደገን ንሓይልታት ምክልኻልን ንሙስሊም ዓለም ዮሃና ንብል። ያ ኣላህ፣ ንሃገርና ሓልወልና፣ እቲ ዝለገስካልና ማእለያ ዘይብሉ ሽሻይ ዓቅበልና፣ ወስኸልና፣ ብሕልፊ ጸጋታት ሰላም፣ ስኒትን ሕውነትን። من الأمن والتآلف والإخاء. እቲ ጽምብል ተምሃሮ ኣብያተ ቁርኣን ከተማ ኣስመራ ብዘቕርብዎ ኣናሺድ ማለት መዛሙር፣ ከምኡውን ጉጅለታት መዳኢሕ ብዘቕርብዎ መሰናድኦታት ማዕሪጉ ነይሩ። نبي السلام عليك السلام وآل وصحب سادة كرام، ألفت القلوب وصلت الأرحام، رأفت رحمت رعيت الأيتام. نبي السلام عليك السلام وآل وصحب. ኣብ ሪፐብሊክ ጫድ ዝነብሩ ኤርትራውያን ውዳቤታቶም ብምድልዳል ኣብ ሃገራዊ መደባት እጃሞም ከም ዘበርክቱ ኣረጋጊጾም። ብመልክዕ ዜናዊ ጸብጻብ ንዝተዳለወ ትሕዝቶ ዮናስ ኣብርሃም ከቕርቦ እዩ። ኤርትራውያን ነበርቲ ሪፓብሊክ ጫድ ውዳቤታቶምን ሓድነቶምን ብምድልዳል እጃሞም ኣብ ሃገራዊ መደባት ከም ዘበርክቱ ምስ ኣምባሳደር ዒሳ ኣሕመድ ዒሳ ኣብ ዝገበርዎ ርክብ ኣረጋጊጾም። ኣብቲ ርክብ ኣምባሳደር ዒሳ ንህሉው ኩነታት ሃገርን ዞባዊ ምዕባለታትን ከምኡውን ርህውን ሰላማውን ጎደቦ ንምውሓስ ሽርክነታዊ ልምዓት ንምርግጋጽን ዘላቒ ማሕበራዊ ፍትሒ ንምንጋስን መንግስቲ ኤርትራ ዘካይዶም ዘሎ ጻዕርን ገስጋሱን ዝምልከት ሰፊሕ መብርሂ ሂቦም። ፍልጠትን ሞያን ዝዓጠቐ ዜጋ እዩ ንነብሱን ንሃገሩን ዝኸውን ዝበለ ኣምባሳደር ዒሳ፣ እቶም ዜጋታት ብዝረኽብዎ ዕድላት ትምህርቲ ይኹን ስራሕ ዓቕምታቶም ከማዕብሉ ብምዝኽኻር፣ ውዳቤታቶም ንምድንፋዕን ማሕበረ ኮማዊ ንጥፈታቶም ንምዕዛዝን ኣብ ዘካይድዎ ጻዕሪ ደገፍን ምትሕብባርን ኤምባሲ ከም ዘይፍለዮም ኣረጋጊጹሎም። ሓላፊ ህዝባዊ ጉዳያት ኤምባሲ ኤርትራ ኣቶ እስማዒል ሙሳ ብወገኑ፣ እቶም ዜጋታት ኣብ ዘሰላስልዎ ንጥፈታት ምኹስኳስ ተካእቲ መንእሰያት ልዑል ኣድህቦ ክወሃቦ ብምዝኽኻር፣ ሃገራዊ ክብርታት ንምንጽብራቕን ሓቀኛ ምስሊ ሃገሮም ንምኹላዕን ብዝለዓለ ክሰርሑ ተላብዮም። እቶም ዜጋታት ኣብ መወዳእታ ተመሳሳሊ ርክባት ቀጻልነት ክህልዎ ብምዝኽኻር፣ ድልውነቶም ንዝለዓለ መኸተ ኣረጋጊጾም። ኣምባሳደር ኤርትራ ኣብ ሱዳን ኣቶ ዒሳ ኣሕመድ ዒሳ፣ ተንቀሳቓሲ ኣምባሳደር ኣብ ጫድ ብምዃን፣ ብ12 ጥቅምቲ ወረቐት ስርሑ ንኣቦ ወንበር ወተሃደራዊ መሰጋገሪ ባይቶ እታ ሃገር ጀነራል መሓመድ እድሪስ ደቢ ከም ዘረከበ ይዝከር። ሃገራዊ ኮንፈደሬሽን ሰራሕተኛታት ኤርትራ ኣብ ምግራብ ክነጥፋ ንዝጸንሓ ትካላት ናይ ምስጋና ወረቐት ዓዲሉ። ህዝባዊ ርክባት ናይቲ ኮንፈደሬሽን ዘዳለዎ ጸብጻብ ገረመስቀል ገረዝግሄር። ሃገራዊ ኮንፈደሬሽን ሰራሕተኛታት ኤርትራ ምስ በዓል መዚ ኣግራብን እንስሳ ዘገዳምን ብምትሕብባር ኣብ ዝሓለፈ 10 ዓመታት ኣብ ምምሕዳር ከባቢ እምባደርሆ ዕዉት ናይ ምግራብ ንጥፈታት ክዓማ ንዝጸንሓ 16 ትካላት ናይ ኣፍልጦን ምስጋናን ወረቐት ምስክር ዓዲሉ። ብ16 ጥቅምቲ ኣብ ከባቢ ማይ ሑጻ ኣብ ዝተኻየደ ዑደት እውን ዘጠቓልል መደብ፣ ላዕለዎት ሰበ ስልጣን መንግስትን ግንባርን፣ ወከልቲ ኣስራሕትን ሰራሕተኛታትን፣ ከምኡውን ኣካላት ሚኒስትሪ ሕርሻን ምምሕዳር ከባቢ እምባደርሆን ተረኺቦም ነይሮም። ኣብ ትሕቲ ጽላል ቅድሚ 10 ዓመታት ዝተኸልናዮ ኣግራብ ስራሕና ክንግምግምን ክንጽምብልን ከለና ባህታ ዝፈጥር እዩ ዝበለ ብስም ኮሚቴ ምግራብ ጸብጻብ ዘቕረበ ምኽትል ዋና ጸሓፊ ሃኮሰኤ ኣቶ ክብረኣብ ኪዳነ፣ ኣብ ምዕዋት እቲ መደብ ዕዙዝ ኣበርክቶ ንዝገበሩ ሰራሕተኛታትን ኣስራሕትን መጒሱ። እቶም ውሕዳት ዝጻፈፍ ዘለኩም ትካላት ተኸታቲልኩም ከተጻፍፉ፣ እቶም ድሮ ዛዚምኩም ዘለኹም ድማ ወጺእና ኢልኩም ሕቖኹም ከይሃብኩም ምስ ሰራሕተኛታትኩም ብሓባር ትዘናግዕሉ መደብ ክትሓስብሉ፣ ምምሕዳርን ህዝብን እምባደርሆ ከኣ ምዕቃቡ ጥራሕ ዘይኮነ፣ ምስ ዝምልከቶም ኣካላት ብምርድዳእ ኣብ ረብሓኹም ዘውዕለሉ መንገዲ ክትፈጥሩ ይላቦ። ወኪል በዓል መዚ ኣግራብን እንስሳ ዘገዳምን ዞባ ማእከል ኣቶ ኣብርሃም ተኽሉ ብወገኑ፣ ብሰንኪ ወዲ ሰብ ዝኽተሎ ዘይውሕሉል ኣጠቓቕማ ተፈጥሮኣዊ ሃብቲ ብደረጃ ዓለም ክሊማዊ ነውጺ ኣጋጢሙሉ ኣብ ዘሎ እዋን፣ ኣብ ኤርትራ ኣከባቢ ናብ ንቡር ንምምላስ በብከባቢኡ ዝተጀመረ መደባት ምዕቃብ ማይን ሓመድን ምግራብን ዝምስገን ምዃኑ ብምግላጽ፣ ውጽኢት ናይቶም ኣብ ከባቢ ማይ ሑጻ ንኣስታት 10 ዓመታት ከይሰልከዩ ዝተዋፈሩ ሰራሕተኛታት ህያው ምስክር ከም ዝኾነ ገሊጹ። እዚ ሕጂ ንኽትርእዮ ባህታ ዝፈጥር ቦታ ቅድሚ 10 ዓመት ቀላጥ መሬት ምንባሩ፣ ብፍላይ እቲ ስራሕ ክጅመር ከሎ ኣብቲ ስራሕ ተሳተፍቲ ዝነበሩ ከም ዘይርስዕዎ ርዱእ እዩ። ሰባት ጽዒሮም ከባቢ ክቕይሩ ከም ዝኽእሉ ኸኣ እዚ ቦታ እዚ ህያው ምስክር እዩ። ሓላፊ ቤት ጽሕፈት ሕርሻ ኣብ ንኡስ ዞባ ሰረጀቓ ኣቶ ዳዊት መብራህቱ ብወገኑ፣ ኣብቲ ንኡስ ዞባ ካብ 2010 ጀሚሩ ኣስታት 5 ሚልዮን ኣግራብ ከም ዝተተኽለ፣ ህዝቢ ተጠቃማይ ንምግባር ድማ ነፍሲ ወከፍ ሓረስታይ ኣግራብ ከም ዝውንንን ከም ዝከናኸንን ከም ዝተገብረን ዘተባብዕ ስጉምቲ ምዃኑ ብምጥቃስ፣ ማሕበራትን ትካላትን ዝገብርኦ ዘለዋ ኣበርክቶ ቀጻልነት ክህልዎ ተላብዩ። ኣመሓዳሪ ከባቢ እምባደርሆ ኣቶ ተኽሊት በርሀ ከኣ፣ ህዝቢ ካብቲ ተሓዚኡ ዘሎ ቦታ ተረባሒ ንምግባሩ ናይ ዋንነት መንፈስ ከም ዝስምዖን ተሳታፊ ናይቲ ወፈራ ክኸውን ከም ዘኽኣሎን ብምሕባር፣ ከም ኣገባብ ክድፍኣሉ ኣዘኻኺሩ። እንተ ደኣ ሳዕሪ ዓጺዱ ዝጥቀም ኮይኑ፣ እንተ ደኣ ጽባሕ ንግሆ ገረብ ቆሪጹ ገዝኡ ዝሰርሕ ኮይኑ፣ እንተ ደኣ ቆጽሊ ሸምጢጡ ንሓዊ ዝጥቀም ኮይኑ፣ ናይ ግድን እዩ ተሳታፊ ክኸውን ማለት እዩ። ኣብዚ ሃገራዊ ኮንፈደሬሽን ሰራሕተኛታት ኤርትራ ምስ ሰራሕተኛታት ዝተፈላለያ ትካላት ተወሃሂዱ ኣብ ከባቢ ማይ ሑጻ ዝወደቦ 50 ሄክታር ዝሸፈነ ናይ ምግራብ ስራሕ ልዕሊ 50,000 ኣግራብን ፈልስታትን ይርከብ። ብዘይካዚ፣ ሃኮሰኤ ምስ ሃማደአን ሃማመተአን ብምትሕብባር ብተሳትፎ 10 ትካላት ኣብ ከባቢ ቤት ገርጊስ ብዘበገሶ ናይ ምግራብ ወፍረታት ድሮ 657 ሜትሮ ዛላ ክስራሕ እንከሎ፣ ኣስታት 1,000 ፈልስታት ተተኺሉ ኣሎ። ሓበሬታ ካብ ሚኒስትሪ ጥዕና። ትማሊ ኣብ መመርመሪ መደበራት ዞባ ማእከል ብዝተገብረ ናይ ላቦራቶሪ መርመራታት፣ ሓደ ዜጋ ካብ ኣስመራ ብኮሮና ቫይረስ ምልካፉ ተረጋጊጹ ኣሎ። እዚ ከምዚ ኢሉ እንከሎ፣ ኮሮና ቫይረስ ተረኺቦም ኣብ ሆስፒታል ዞባ ማእከል ተዓቒቦም ክንክን ክግበረሉ ዝጸንሐ ሓደ ዜጋ ሓውዩ ክፋኖ እንከሎ፣ ወዲ 78 ዓመት ኣብ ዞባ ማእከል ብሞት ተፈልዩ ኣሎ። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 6,774 በጺሑ ኣሎ። 6,677 ካብዚኦም ሓውዮም ዝተፋነዉ፣ 45 ብሞት ዝተፈልዩ፣ 52 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 17 ጥቅምቲ 2021። ጨንፈር ኣገልግሎት ቁጽጽር ዞባ ጋሽ ባርካ ኣብ ምሕያል ምሕደራ ባህርያዊ ሃብትን ቁጽጽራዊ ስርሓትን ዘተኮረ ናይ ሰለስተ መዓልታት ስልጠና ካብ 11 ንኡስ ዞባታት ንዝተዋጽኡ ሰብ ሞያ ሕርሻ ሂቡ። እቲ ኣብ ከተማ ኣቑርደት ዝተዋህበ ስልጠና ኣብ ምሕደራን ኣጠቓቕማን ባህርያዊ ጸጋታት ብሓፈሻ፣ ኣብ ማይ መሬት፣ ሃብቲ ገረብን እንስሳ ዘገዳምን ድማ ብፍላይ ክትግበሩ ኣብ ዘለዎም መደባትን ቁጽጽራዊ ስርሓትን ዘተኮረ እዩ። ሰልጠንቲ ቀሲሞምዎ ብዘለዉ ፍልጠት ኣብ ምሕደራ ባህርያዊ ሃብትን ቁጽጽራዊ ስርሓትን ቀላሲ ተራ ከም ዝህልዎም ሓላፊ ጨንፈር ኣገልግሎት ቁጽጽር ዞባ ጋሽ ባርካ ኣቶ ሓጎስ ገብረማርያም ሓቢሩ። ኣሰልጠንቲ ብወገኖም ንሕርሻዊ መዓላ ዝኸውን መሬት ኣብ ዝዕደልሉ እዋን ንኣከባብያዊ ጽልዋ ዝምልከት እኹል መጽናዕቲ ክግበር፣ እቲ ሕርሻዊ ንጥፈት ድማ ኣብቲ ከባቢ ንዘሎ ባህርያዊ ትሕዝቶ ብዘይሃሲ መልክዕ ይትግበር ምህላው ክረጋገጽን ክትትል ክግበርን ብምዝኽኻር፣ ተሳተፍቲ ንቕሓት ሕብረተሰብ ኣብ ኣጠቓቕማን ምሕደራን ባህርያዊ ሃብቲ ክብ ንምባል ኣስተዋጽኦ ክገብሩ ኣተሓሳሲቦም። ሰልጠንቲ ድማ ሓረስቶት ኣብ ከባቢኦም ንዝርከብ ባህርያዊ ሃብቲ ኣብ ግምት ዘእተወ ሕርሻዊ ንጥፈት ከዘውትሩ፣ ብርሰት ኣግራብን እንስሳ ዘገዳምን ንምግታእ ዝግበር ቁጽጽራዊ ስርሓት ክሕይል፣ ኣብ መንጎ ሓረስቶትን ሓራምዝን ዝፍጠር ግርጭት ሳዕቤናቱን ንምቅላል፣ ክሊ ሓራምዝ ግቡእ ምክትታል ክግበረሉ፣ ከምኡውን ንሓራምዝ ዝኸውን ምንጭታት ማይ ክዋደድ ዝብል ርእይቶታት ኣቕሪቦም። ኣብ ከተማ ተሰነይ ዝነጥፉ ሰራሕተኛታት ትካላት መንግስትን ሃገራውያን ማሕበራትን ውዳቤታት ጨንፈር ህግደፍን ህዝባዊ ሰራዊትን ተጠርኒፎም ኣብ ቀጽሪ ሆስፒታል እታ ከተማ ወፈራ ጽሬት ኣከባቢ ኣካይዶም። ጸሓፊ ህግደፍ ኣብ ንኡስ ዞባ ተሰነይ ኣቶ ዓብደልሓሚድ እስማዒል ኣብ ዝሃቦ ሓበሬታ፣ ኣብ እዋን ክራማት ዝሰፍሐ ቀጽሪ እቲ ሆስፒታል ብጻህያይ ከም ዝዕብለል፣ እዚ ድማ ንዝካየድ ሕክምናዊ ኣገልግሎት ስለ ዝዕንቅፍ፣ ልዕሊ 800 ዓቕሚ ሰብ ተሳቲፎ ዕዉት ወፈራ ከም እተሰላሰለ ገሊጹ። ወፋሮ ኣብዚ ከይተሓጽሩ፣ ኣብቲ ከባቢ ኣብ ዝርከብ ግራውቲ ጽጉማት ስድራ ቤታት ወፈራታት ከም ዘካየዱ ኣቶ ዓብደልሓሚድ ብተወሳኺ ኣነጺሩ። ኣመሓዳሪ ሆስፒታል ተሰነይ ኣቶ ዮናስ ዮሃንስ ኣብ ወገኑ፣ ንኣገዳስነት ናይቲ ወፈራ ብምጥቃስ ንተሳተፍቲ ኣመስጊኑ። ወፋሮ ብግድኦም ኣብ መጻኢ ናይ መሳርሒ ሕጽረት ክማላእ ኣዘኻኺሮም። ክቡራት ተዓዘብትና፣ ድሕሪ ዝሓጸር መሰጋገሪት ኣህጉራዊ ዜና ሒዘ ክምለሰኩም እየ። ምክትታልኩም ክትቅጽሉ ደጊመ ብኽብሪ ዕድም። ኣብ ኣሜሪካ ልዕሊ 50 ሚእታዊት ካብቲ ብኣባላት ፖሊስ ዝፍጸም ኣሰቃቒ ቅትለት ከይተሓበረ ተሰቲሩ ከም ዝተርፍ ኣብዚ ቀረባ ግዜ ዝተኻየደ መጽናዕቲ ሓቢሩ። ብመሰረት እቲ ኣብ መጽሔት ሳንሰት ተሓቲሙ ዝወጸ መጽናዕቲ፣ ካብ 1980 ክሳብ 2018 ኣስታት 40,000 ሰባት ብኣባላት ፖሊስ ኣሜሪካ ከም እተቐትሉ፣ 55 ሚእታዊት ካብቲ ፍጻመ ድማ ኣብ ወግዓዊ ጸብጻብ እታ ሃገር ከም ዘይሰፈረ ተፈሊጡ። እዚ ከምዚ ኢሉ እንከሎ፣ ጸለምቲ ኣፍሪቃውያን ኣሜሪካውያን ልዕሊ ሰለስተ ዕጽፊ ናይቶም ብኣባላት ፖሊስ ዝተቐትሉ ጸዓዱ ኣሜሪካውያን ምዃኖም ተገሊጹ። ብዘይካዚ፣ ገበናት ቅትለት ዝፈጸሙ ኣባላት ፖሊስ እቲ ዝግብኦም መቕጻዕቲ ከም ዘይወሃቦም እቲ መጽናዕቲ ኣነጺሩ። ክፍላተ ሃገር ኦክላሆማ፣ ኣላባማን ዝለዓለ መጠን ቅትለት ዝረኣየለን ምዃነን ኣብቲ መጽናዕቲ ተጠቒሱ ኣሎ። እዚ ዝያዳ ኣብ ልዕሊ ጸለምቲ ዝዛዘወ ቅትለት ኣብ ኣሜሪካ ንዘሎ ዓሌታዊ ኣፈላላይ ዘመልክት ምዃኑ ቅርበት ዘለዎም ወገናት ይጠቕሱ። ቱርኪ ወተሃደራዊ ዓቕማ ንምድንፋዕ F-16 ዝተሰምያ ዘመናውያን ነፈርቲ ውግእ ካብ ኣሜሪካ ንምሽማት ትዘራረብ ከም ዘላ ፕረዚደንት ጠይብ ኤርዶጋን ትማሊ 17 ጥቅምቲ ኣፍሊጡ። ቱርኪ ነዚ ሓድሽ ናይ ዕድጊ መደብ ተውጽእ ዘላ F-35 ዝዓይነተን ነፈርቲ ውግእ ካብ ኣሜሪካ ንምሽማት ኣቐዲማ ዝበጽሓቶ ውዕል ድሕሪ ምስራዙ እዩ። እታ ሃገር S-400 ዝተባህለ ዝተራቐቐ ጸረ ሚሳይል ካብ ሩስያ ድሕሪ ምሽማታ፣ ነቲ ስጉምቲ ዝተቓወመት ኣሜሪካ ነቲ ናይ ቢልዮናት ዶላር ስምምዕ ከም ዝሰረዘቶ ይዝከር። ይኹን እምበር፣ ኣሜሪካ ነተን F-16 ዝተሰምያ ነፈርቲ ውግእ ንቱርኪ ንምሻጥ ክትሰማማዕ ከም እትኽእል እዩ ፕረዚደንት ኤርዶጋን ገሊጹ ዘሎ። ወተሃደራዊ ዓቕማ ከተማዕብል ዝዓግታ ከም ዘየለ እትሕብር ቱርኪ፣ ተወሳኺ ጸረ ሚሳይል ሩስያ ክትሽምት፣ ካብኡ ሓሊፋ ድማ ምስ ሩስያ ብምትሕብባር ነቲ ኣጽዋር ባዕላ ከተማዕብሎ መደብ ከም ዘለዋ እያ ክትገልጽ ጸኒሓ። ጸረ ሚሳይል S-400 ጸጥታዊ ስግኣት ከም ዝፈጥረላ እትሕብር ኣሜሪካ፣ ኣቐዲማ በቲ ጉዳይ ኣብ ልዕሊ ቱርኪ እገዳ ከም ዘጽደቐት ኣይርሳዕን። ሓያላን ሃገራት ኣብ ምምዕባልን ምሽማትን ዘመናዊ ኣጽዋር ዘካይድኦ ዘለዋ ውድድር፣ ኣህጉራዊ ጸጥታዊ ስግኣት እናዓበየ ይመጽእ ከም ዘሎ ወተሃደራውያን ክኢላታት ይጠቕሱ። ኣሜሪካን ካናዳን ኣብዚ ሳልስቲ እዚ መራኽብ ውግእ ብማያት ደሴት ታይዋን ምሕላፈን ቻይና ኮኒና። ቻይና ነቲ ብልኡላዊ ግዝኣታ ዝተኻየደ ምንቅስቓስ መራኽብ ውግእ ተኹታኺ ክትብል ብምጥቃስ፣ ክልቲኤን ሃገራት ጸጥታ ናይቲ ከባቢ ንምዝራግ ዘካይድኦ ዘለዋ ንጥፈታት ከቋርጽኦ ጸዊዓ። እቲ ስጉምቲ ነቲ ጂኦፖለቲካዊ ረብሓታት ብዝመንቀሊ እዩ ኣብ መንጎ ቻይናን ኣሜሪካን ተፈጢሩ ዘሎ ዘይምቅዳው መሊሱ ዘዕርግ ምዃኑ ምስቲ ከባቢ ቅርበት ዘለዎም ተንተንቲ ይጠቕሱ። ኣሜሪካ ኣብቲ ማያዊ ኣካል እተካይዶ ተደጋጋሚ ምንቅስቓሳት ህላወኣ ኣብቲ ከባቢ ንምውሓስ ከም ዝኾነ እያ ቻይና እትወቅስ ዘላ። ኣሜሪካ ንፖሊሲ ሓንቲ ቻይና ከተኽብር እትጽውዕ ቻይና፣ ኣብ ጉዳይ ደሴት ታይዋን ይኹን ሆንግ ኮንግ ንእትገብሮ ምትእትታው ብትሪ ክትቃወሞ ምጽንሓ ይዝከር። ኣብ ሄይቲ 17 ኣሜሪካውያን ሚስዮናውያን መንነቶም ብዘይተፈልጠ ዕጡቓት ከም እተጨውዩ ተገሊጹ። እቶም ካብ ርእሰ ከተማ ፖርታው ፕሪንስ ዝተጨውዩ ግዳያት ዛጊት ኣበይ ከም ዘለዉ ዝተፈልጠ የለን። ዕላማ ናይቲ ጭውያ መባድልቲ ገንዘብ ንምርካብ ክኸውን ከም ዝኽእል ናይ ቀረባ ተዓዘብቲ ይሕብሩ። ኣብ ሄይቲ ኣብዚ ዓመት እዚ ጥራይ ልዕሊ 600 ሰባት ከም እተጨውዩ፣ ብዙሓት ካብኣቶም ድማ ድሕሪ ዝተኸፍለሎም መባድልቲ ገንዘብ ከም እተለቕቁ ይግለጽ። ነዚ ሰዓት ዝተዳለወ ዜናዊ መሰናዶ ንምዝዛም ቀንዲ ነጥብታቱ ክደግመልኩም። መውሊድ ኣነቢ ሎሚ ብልዑል ማዕረግ ተኸቢሩ። ኤርትራውያን ነበርቲ ጫድ ውዳቤታቶም ብምድልዳል ኣብ ሃገራዊ መደባት እጃሞም ከም ዘበርክቱ ኣረጋጊጾም። ኣኮሰ ኣብ ምግራብ ክነጥፋ ንዝጸንሓ ትካላት ናይ ምስጋና ወረቐት ምስክር ዓዲሉ። ኣብ ኣሜሪካ ልዕሊ ፍርቂ ካብቲ ብኣባላት ፖሊስ ዝፍጸም ቅትለት ከይተሓበረ ተሰቲሩ ከም ዝተርፍ ተቓሊዑ። ቱርኪ ወተሃደራዊ ዓቕማ ንምድንፋዕ ዘመናውያን ነፈርቲ ውግእ ኣሜሪካ ክትሽምት ምዃና ኣፍሊጣ። ኣሜሪካን ካናዳን መራኽብ ውግእ ብማያት ደሴት ታይዋን ምሕላፈን ቻይና ኮኒና። ነዚ ሰዓት ዝተዳለወ ዜናዊ መሰናድኦ ተዛዚሙ ኣሎ። ብሩኽ መዓልቲ። ሰላም ክቡራት ተዓዘብትና፣ ከመይ ጸኒሕኩም? ዕለታዊ ዜና ስፖርት እንሆ። ብፈደረሽን ቅድድም ብሽክለታ ዞባ ማእከል ዝተወደበ ናይ ሸሞንተ መድረኽ ዕምሪ ዝነበሮ ዙር ዞባ ማእከል ሰንበት 17 ጥቅምቲ 2021 ኣብ ማይ ደምነት ከባቢ ቤት ገርግሽ ብድምቀት መጋረጅኡ ዓጽዩ። ተቐዳደምቲ ቀዳማይ ዲቪዥን 100 ኪሎ ሜተር ንምሽፋን 48 ተቐዳደምቲ ኣብ መስርዕ ተረኺቦም ብሓላፊ ውድድርን ስነ ስርዓትን ፈደረሽን ቅድድም ብሽክለታ ዞባ ማእከል ኣቶ ተመስገን ተኸስተ ተመሪቖም ውድድሮም ፈለሙ። ዋላ እኳ ጋንታ ሰምበል ብውልቅን ብጋንታን ብዘዋህለለቶ ግዜ ነጥብን ላዕለዋይ ኢድ ሒዛ ኣብቲ ውድድር እንተኣተወት፣ ካብ መወዳድርታ ክለባት ዞባ ማእከል ግን ብፍላይ ኣብ ናይ ውልቂ ብዝነበሮም ተቐራራቢ ፍልልይ ብዙሕ ብድሆ ክጽበያ ምዃኑ ትጽቢት ብዙሓት እዩ ነይሩ። ውድድር ተጀሚሩ ክልተ ዙርያ ምስ ተላዕሉ፣ ማለት ድሕሪ 4 ኪሎ ሜትር ከኣ ተቐዳደምቲ ጋንታ ሰምበል ዘልሓጥ ክብሉ እንከለዉ፣ ተቐዳደምቲ ጋንታ ኤሪተል ኣማኑኤል መሓሪ፣ ሄኖክ ገብረክርስቶስ፣ ናሆም መኮንን፣ ናሆም ገዛኢ፣ ኣኽሊሉ ኣረፍ፣ ሃገር ዓንደማርያም ካብ ሰምበል፣ ሚካኤል ሃብቶም ጎሚስታ ካብ ደንደን፣ ተመስገን ክብሮም ካብ ተስፋ፣ ሜሮን ገዛኢ፣ ብሓፈሻ ትሽዓተ ተቐዳደምቲ ንቕድሚት ብምሕንባብ ቀዳመይቲ ጉጅለ ኣቖሙ። ቀዳመይቲ ጉጅለ ብጋንታ ኤሪተል ክትሰሓብ እንከላ፣ ካልኣይቲ ጉጅለ ከኣ ጋንታ ሰምበል ብጀካ ነቲ ብግዜ መሪሑ ብጫ ማልያ ለቢሱ ዝተወዳደረ ሚካኤል ሃብቶም ኣብ ቅድሚት ካልኦት ኣባላታ ብዘይምስዳዳ ንኻልኦት ጉጅለ ኣብ ምስሓብ ተጸምደት። ካብ ግዜ ናብ ግዜ ከኣ ጸወታ እናመቀረ ከደ። ኣብ መበል 30 ኪሎ ሜተር ተዳልያ ንዝነበረት ናይ ነጥብን ናይ ግዜ መቑሸሽ እተውህብ ኣብ መንጎ ቅጽበታዊ ውድድር ከኣ ኣርከበት። ኣኽሊሉ ኣረፈን ናሆም ገዛእን ክልቲኦም ካብ ጋንታ ኤሪተል ቀዳማይን ካልኣይን ኮይኖም ብምዕዋት ናይ 3ን 2 ነጥብን ግዜ ረኺቦም። ብ21 ነጥቢ መሪሑ ኣብ ውድድር ዝኣተወ ሚካኤል ሃብቶም ከኣ ሳልሳይ ኮይኑ ብምዕዋት 1 ነጥብን ሓደ ካልኢት ግዜን ብምርካብ ንግዚኡን ነጥቡን ኣበረኾም። ድሕሪ ናይ 40 ኪሎ ሜትር ከኣ ብጀካ ሚካኤል ሃብቶም ኩሎም ኣባላት ጋንታ ሰምበልን ሽዱሽተ ካብ ጋንታ ኣስቤኮ፣ ሰለስተ ካብ ጋንታ ኤሪተል፣ ክልተ ካብ ጋንታ ደቡብ፣ ካብ ጋንታ ደንደን ዝርከብዋ ካልኣይቲ ጉጅለ ንቐዳመይቲ ጉጅለ ተሓወሰታ። ኣብ 80 ኪሎ ሜትር ተዳልያ ንዝነበረት ካልኣይቲ ቅጽበታዊ ውድድር ከኣ ብሓባር ኣካየዱ። ሳምሶም ሃብተ ናይ ጋንታ ኣስቤኮ ከኣ ቀዳማይ ኮይኑ ተዓወተ። ኣኽሊሉ ገብረሂወት ናይ ሰምበልን ኣማኑኤል መሓሪ ናይ ኤሪተልን ከኣ ካልኣይን ሳልሳይን ብምዃን ስዒቦሞ። ውድድር ክዛዘም ሓሙሽተ ዙርያ ክተርፎ ከሎ፣ ናይ ተስፋ ኣኽሊሉ ኣተሽም፣ ናይ ደንደን ዮኤል ኣስመሮምን ናይ ምምላቕ ፈተነ እኳ እንተካየዱ፣ ክሰልጦም ግን ኣይከኣለን። ናይ ውልቂ ተጻወትቲ ሕውስዋስ ጋንታ ብምዃን ተስፋ ብዝብል ስም ተዋሂቦም ኣብ ዙር ዞባ ማእከል 2021 ዝተጻወቱ ተቐዳደምቲ በዳህቲ ኮይኖም እዮም ቀሪቦም። ውድድር ክዛዘም ሰለስተ ዙርያ ምስ ተረፉ ከኣ፣ ተቐዳደምቲ ኣባላት ጋንታ ተስፋ ዝኾኑ ኣኽሊሉ ኣተሽምን ኣቤል ሮቤልን እንደገና ናይ ምምላቕ ፈተነ እኳ ኣካየዱ፣ ክሰልጦም ብዘይምኽኣሉ ከኣ ጸወታ ዓባይ ጉጅለ ተጠርኒፋ ብዘካየደቶ ሓያል ቅጽበታዊ ውድድር ብዓወት ተቐዳዳማይ ኣባል ክለብ ኤሪተል ኣማኑኤል መሓሪ ብ2 ሰዓትን 17 ደቂቕን 49 ካልኢትን ብዝኾነ ሰዓት ኣብ 43.4 ኪሎ ሜትር እናረገጸ ቀዳማይ ኮይኑ ብምዕዋት ተዛዚሙ። ዮኤል ኣስመሮም ደንደን፣ ሚካኤል ሃብቶም ሰምበል፣ ኣሌክሳንደር ኢሳቅ ተስፋ፣ ኣኽሊሉ ኣረፈ፣ ናሆም መኮንን ክልቲኦም ኤሪተል፣ መሓሪ ተወልደ ሰምበል፣ ሃገር ዓንደማርያምን ጴጥሮስ መንግስ ኤሪተል፣ ተመስገን ሰለሙን ደንደን ከኣ ካብ ካልኣይ ክሳብ 10ይ ናይ መድረኽ ዓወት ኣመዝጊቦም። ብሓፈሻ ኣብ ሸሞንተ መድረኽ ብውህሉል ግዜ ዕዉት ናይ ዕዉታት ሚካኤል ሃብቶም ጎሚስታ ን811.8 ኪሎ ሜትር ብ21 ሰዓትን 25 ደቂቕን ባዶ 3 ካልኢትን ብዝኾነ ግዜ ቀዳማይ ዕዉት ዙር ዞባ ማእከል 2021 ብምዃን ብጫ ማልያ፣ ወርቂ መዳልያ ከምኡውን 15,000 ናቕፋ ተሸሊሙ። ካልኣይ ጴጥሮስ መንግስ ኣባል ጋንታ ኤርተል ብ18 ካልኢት ፍልልይ ብሩር መዳልያን 10,000 ናቕፋን። ሳልሳይ መሓሪ ተወልደ ኣባል ክለብ ሰምበል ብ44 ካልኢት ፍልልይ ነሓስ መዳልያን 5,000 ናቕፋን ተሸሊሞም። ብውህሉል ነጥቢ ከኣ ሚካኤል ሃብቶም ጎሚስታ ብ29 ነጥቢ ቀዳማይ ብምዃን ቀጠልያ ማልያን ወርቂ መዳልያን 8,500 ናቕፋ ደጊሙ ተሸሊሙ። ካልኣይ ሳምሶም ሃብተ ኣስፔኮ ብ23 ነጥቢ ብሩር መዳልያን 5,000 ናቕፋን። ሳልሳይ ክኸውን ዝኸኣለ ኣሌክሳንደር ኢሳቅ ብተመሳሳሊ ነጥቢ ነሓስ መዳልያን 3,500 ናቕፋን ወሲዶም። ንማልያ ኣንበሳ ዓቐብ ዙር ዞባ ማእከል 2021 እትወሃብ ማልያ ከኣ ኣባል ክለብ ኣስፔኮ ሴላ ወልደ ሚካኤል ቀዳማይ ኮይኑ ብምዕዋት ወርቂ መዳልያን 8,500 ናቕፋን ረኺቡ። ካልኣይ ፍሳይ ተኪኤ ናይ ተስፋ ብሩር መዳልያን 5,000 ናቕፋን፣ ሳልሳይ ናሆም ዘርኣይ ሰምበል ነሓስ መዳልያን 3,500 ናቕፋን ወሲዶም። ብተወሳኺ ኣብ ዙር ዞባ ማእከል ብሉጽ ጸወታ ዘርኣዩ ናይ ውልቂ ተቐዳደምቲ ካብ ተስፋ ከኣ ቀዳማይ ሜሮን ገዛኢ 5,000 ናቕፋ፣ ካልኣይ ኣሌክሳንደር ኢሳቅ 3,000 ናቕፋ፣ ሳልሳይ ኣኽሊሉ ኣተሽም 2,000 ናቕፋን ብተወሳኺ ወርቂ፣ ብሩር፣ ነሓስ መዳልያን ተሸሊሞም እዮም። ብጋንታ ዕውቲ ዙር ዞባ ማእከል 2021 ጋንታ ሰምበል ቀዳመይቲ ብምዃን 12,000 ናቕፋ ክትሽለም እንከላ፣ ካልኣይቲ ጋንታ ኤርተል 8,000 ናቕፋ፣ ሳልሰይቲ ጋንታ ደንደን 5,000 ናቕፋ ተሸሊመን። ኣብ መወዳእታ እምበኣር ምስ ዕዉት ዙር ዞባ ማእከል 2021 ሚካኤል ሃብቶም ጎሚስታ ንዓወቱ ብኸመይ ከም ዝገልጾ ኣመልኪትና ኣብ ዝሓተትናዮ፣ ናይ ሓጎሱ ንብዓት እናነብዐ ፈለማ ነዛ ናይ ነጥቢ ማልያን ወርቂ መዳልያን ነታ ጽቡቕ መጻ ዝነበራ ውልዶ ተቐዳዳሚት ሃገር ክተስሚ ተስፋ ዝነበራ ኣብ ዙር ዞባ ማእከል ካልኣይቲ ኮይና ትመርሕ ዝነበረት ስውእቲ ተቐዳዳሚት ቤትኤል ፍጹም ብርሃን ንዝኽራ ብምውፋዩ ሓጎሱ ገሊጹልና። ከምዚ ኢሉ እንከሎ፣ ኣብቲ ናይ መዛዘሚ ዕለት ካልኦት ዲቪዥናት ዳኮርሰ እውን ከሰላስልዎ ናይ ዝቐነየ ውድድር መዛዘሚ ገይሮምሉ እዮም። ተቐዳደምቲ ደቂ ኣንስትዮ ኣብ ዘካየድኦ ናይ 70 ኪሎ ሜትር ራሄል ዘርእሰናይ ደንደን ቀዳመይቲ ኮይና ክትዕወት እንከላ፣ ካልኣይቲ ብርክቲ ፍስሃየ ካብ ዓራግ፣ ሳልሰይቲ ሞናሊዛ ኣርኣያ ካብ ደቡብ፣ ራብዐይቲ ቅሳነት ወልደሚካኤል ካብ ሰራየር ሳዋ፣ ሓምሸይቲ ፌበን ሃይለ ካብ ዓራግ፣ ሻድሸይቲ ሚለና ያፌት ካብ ዓራግ ናይ መድረኽ ዓወት ከመዝግባ ክኢለን። ብውህሉል ግዜ ከኣ ኣድያም ዳዊት ደንደን ቀዳመይቲ ኮይና ብምዕዋት ወርቂ መዳልያን 2,500 ናቕፋን ተሸሊማ። ካልኣይቲ ጓል ጋንታኣ ዳናይት ፍጹም ብሩር መዳልያን 1,500 ናቕፋ፣ ሳልሰይቲ ሚለና ያፌት ዓራግ ነሓስ መዳልያን 1,000 ናቕፋን ወሲደን። ብውህሉል ነጥቢ ከኣ ቅሳነት ወልደሚካኤል ካብ ጋንታ ሰራየር ሳዋ ቀዳመይቲ ኮይና ብምዕዋት ወርቂ መዳልያን 2,500 ናቕፋን ተሸሊማ። ካልኣይቲ ዮርዳኖስ ርእሶም ጋንታ ደንደን ብሩር መዳልያን 1,500 ናቕፋን፣ ሳልሰይቲ ሚለና ያፌት ነሓስ መዳልያን 1,000 ናቕፋን ተዓዲለን። ተቐዳደምቲ ካልኣይ ዲቪዥን ኣብ ዘካየድዎ ናይ 70 ኪሎ ሜትር ውድድር ከኣ፣ ተቐዳዳማይ ጋንታ ኤርተል ሳሙኤል ሓይሎም ንመወዳድርቱ ብነዊሕ ፈልዩ ቀዳማይ ኮይኑ ክዕወት እንከሎ፣ ሄኖክ የማነ ውልቂ፣ መዋእል ግርማይ ኣስፔኮ፣ ዮኤል ኤፍሬም ውልቂ፣ ናኦድ ብርሃነ ደንደን፣ ኤቨን የማነ ኤርተል፣ ኤቨን ገዳም ኣስፔኮ፣ ሳሙኤል ተወልደ ሰምበል፣ ዮናስ ገብረ ውልቂ፣ ዮናስ ተኪኤ ኣስፔኮ ካብ ካልኣይ ክሳብ 10ይ ናይ መድረኽ ዓወት ኣመዝጊቦም። ብውህሉል ነጥቢ ከኣ ተሸለምቲ ቀዳማይ ዮኤል ሃብተኣብ ጋንታ ኤርተል፣ ካልኣይ ናኦድ ብርሃነ ጋንታ ደንደን፣ ሳልሳይ ናሆም ዘመንፈስ ብውልቂ ናይ ገንዘብን መዳልያን ሽልማት ወሲዶም። ሳልሳይ ዲቪዥን ኣብ ዘካየድዎ ናይ 60 ኪሎ ሜተር ውድድር፣ ቀዳማይ መትከል ገብረ ንጉስ ካብ ጋንታ ጎዳይፍ፣ ካልኣይ ኤስሮም እስቲፋኖስ ካብ ጽንዓት፣ ሳልሳይ ኣቤል ተኪኤ ብውልቂ፣ ራብዓይ ማዕረግ ታደሰ ብውልቂ፣ ሓምሻይ ሚልክያስ ማእከለ ንስሪ፣ ሻድሻይ ኤሉድ ክፍሎም ጽንዓት፣ ሻብዓይ ሮቤል መሓሪ DHL፣ ሻምናይ ኤቨን ምሕረተኣብ ጎዳይፍ፣ ታሽዓይ ዳንዮም ፍጹም ብርሃን ብውልቂ፣ 10ይ ሳይሞን ሚካኤል ጎዳይፍ ናይ መድረኽ ዓወት ኣመዝጊቦም። ኣብ ናይ ኣርባዕተ መድረኽ ብውህሉል ነጥቢ ተሸለምቲ ከኣ ቀዳማይ ዳንዮም ፍጹም ብርሃን ብውልቂ፣ ካልኣይ ሚልክያስ ማእከለ ካብ ጋንታ ንስሪ፣ ሳልሳይ ሳይሞን ሚካኤል ካብ ጋንታ ጎዳይፍ ብምዕዋት ናይ ገንዘብን መዳልያን ተሸሊሞም። ዕዉታት ካብ ኢድ ኣመሓዳሪ ዞባ ማእከል ኣቶ ፍስሃየ ሃይለን ካልኦት ሓለፍትን ሽልማቶም ተዓዲሎም። እምበኣርከስ ክቡራት ተዓዘብትና፣ ንሎሚ ዕለት ዝተዳለወ ዜና ስፖርት ኣብዚ ተዛዚሙ ኣሎ።